ተጋዳላይ ዘየኽብር ምምሕዳር! ተጋዳላይ ዘየኽብር ምምሕዳር! ይውረደልና! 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 መሬት ዘይዕድል! መሬት ዘይዕድል! መሬት ዘይዕድል! መሬት ዘይዕድል! ተጋዳላይ ዘየኽብር! ተጋዳላይ ዘየኽብር! ምምሕዳር! ምምሕዳር! ይውረደልና! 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 ሽንገል ዘይኮነስ! ሽንገል ዘይኮነስ! ፍትሒ ኢና ንሓትት ኣለና! ፍትሒ ኢና ንሓትት ኣለና! ሽምግልና ዘይኮነስ! ሽምግልና ዘይኮነስ! ፍትሒ ኢና ንሓትት ኣለና! ፍትሒ ኢና ንሓትት ኣለና! ፍትሒ ኢና ንሓትት ኣለና! ፍትሒ ኢና ንሓትት ኣለና! ተጋዳላይ ይከበር! ተጋዳላይ ይከበር! ሰላም፣ ከመይ ሓደራኩም? እሞ ከመይ ሓደራትኩም? ከመይ ኣለኹም? ክርእየኩም ንደሊ ኢና። ሕዚ ጸገም፣ እዚ እኳ ንእሽተይ ጸገም እዩ ዘይኮነስ፣ ኣብ በረኻ ከይድና እንተንርእየኩም እውን ደስ ይብለና። ምክንያቱም ኩሉ እንትናና ስለ ዝኾንኩም እዩ። እዚ ጥራሕ ኣይኮነን፣ ግዜ ጸገም እውን እንታይ እንታይ ኣበይ ንበጽሕ ከም ዘለና ዝፈልጥ ይፈልጥ እዩ እሞ፣ ባኻትኩም መጀመርያ ሓበን ስለ ዝስምዐና፣ እቲ ዘለኹም እንኳዕ ደሓን ኣለኹም። ምእንቲ ዓዶምን ምእንቲ ህዝቦምን ዝሓለፉ ብጾትና ከዓ መንግስተ ሰማይ የዋርሶም። ኣብ ልብና እዮም ዝነብሩ ኩሉ ግዜ፣ ሃውልትና እዮም፣ ኩሩዓት ኢና። ሕዚ ግን ያው ለንቅነ ሕቶ ትሓቱ ኣለኹም፣ ንሰምዕ ኣሎና። ንሕና ሃይማኖት መራሕቲ ዓበይቲ ዓዲ ኢና እምበር፣ ወዲያውኑ ሕቶ ክንምልስ እኳ እንተዘይከኣልና፣ መጺእና ዘሎና ገዲዶምና ወይ ጸዊዖምና ኣይኮነን። ክኸውን ዘይብሉ ነገር እዩ፣ መፍትሒ ክርከበሉ ኣለዎ ካብ ዝብል እምነት ተበጊስና ኢና ኣሕዋተይ ኣሓተይ። እና ናብዚ ጸሓይ ኣብዚ ኩሉ ከይወጻኹም እውን ክፍታሕ ዘሎ ሕቶ ምዃኑ ስለ እንኣምን፣ ብዝከኣለና መጠን እቲ ሕቶኹም ብመፈክር ንሰምዕ ኣሎና። ኩሉ ተረዲእና ኣሎና። ካብ ኩሉ ከዓ ዘሐጉሰና እቲ ህዝብና፣ ጨዋ ህዝቢ ትግራይ፣ ብረትን ዱላን በትሪን ኣቐሚጡ እዩ ዝዛረብ። ክንደይ ደስ ይብል። ብዓለም ለኸ ደረጃ ናይ ብዙሕ ዓድታት ርእየ ኣለኹ። ዲሲፕሊን ዝኾነ ሰራዊት ክትርኢ እንከለኻ ትሕጎስ ኢኻ። ብርጭቆ ኣይተሰብረን፣ ካልእ ኣይተሰብረን። ንሕና ናይ ፖለቲካ ድልየት የብልናን። ተጋሩ ኢና፣ ደቂ ዓዲ ኢና፣ ደቅኹም ኢና፣ መሰልና ይተሓለወልና ምባልሲ እዙይ ዘይሰምዕ ክህሉ ኣይግባእን። እንተሃለወ እውን ናታትኩም ጸላኢ ጥራሕ ዘይኮነስ ናትና ጸላኢ እውን ክኸውን ኣለዎ። ክሻዕ ሕዚ እውን ክንጸንሕ ኣይምተገበና። ንሕና እውን ዝገርመኩም ኣብ ዝኾነ ቦታ እውን እንታይ ንብል ከም ዝነበራ ዝሰምዑና ዝነበሩ ሰባት ይሰምዑ፣ ሕዚ ኣይጠቕሶን። ሕዚ ግን እታ ሕቶኹም ሰሚዕና ስለ ዘሎና ኣብዚ ቀረባ፣ ኣብ ጸሓይ ናኻትኩም ኣብ ጸሓይ ውዒልኩም ኮፍ ኣቢልና ኣይኮነን። ኣብዚ ካብ ፈቐዶ እውን መጺእና መፍትሒ ክንህብ እዚ ይኹን ክንብል ዘይኮነ እዚ መጺእና ዘለና። መጀመርያ ኣሕዋትኩም፣ ኣሓትኩም፣ ወለድኹም ክግልገሉ ኣለዎም፣ ክግልገሉ ኣለዎም። ምስ ጸገምኩም ጸገም እንድሕሪ ተደሪቡ፣ ሓፍትኻ፣ ሓውካ እያ እታ ጾማ ትውዕል ዘላ። ብዙሕ ጸገማት ስለ ዝረኣና ማለት እዩ። እና እሂን ምሂን ንበሃሃል፣ ንዘራረብ፣ ብሃይማኖት መራሕቲን ብዓበይቲ ዓዲ ገይርኩም እተውዎ፣ እቲ ኩነታት ጸጊምዎ ዘሎ፣ ካባኻትኩም ሰብ ሂብኩምና፣ መዓልቲ ሂብኩምና፣ ንሕና እውን ሰብ ሂብናኩም፣ መዓልቲ ሂብናኩም ንረዳዳእ እሞ፣ ክፍታሕ ዘለዎ እምነትና ስለ ዝኾነ፣ ከም ዝፍታሕ ርግጸኛ እየ። እዚኣ ክንልምነኩም ኢና መጺእና፣ ፈቲኹም ኣይኮንኩምን። ንዓቐበት ቁልቁለት በረኻ ጠመንጃ ሒዝኩም ንኣና ከተድሕኑ፣ እዛ ትግራይ ተዋሒስኩምዋ ዘለኹም ትግራይሲ፣ ጽቡቕ ክትከውን ከም እትደልዩ ካባና ንላዕሊ ብትምህርትኹምን ብተግባርኩምን ኣመስኪርኩም ስለ ዝኾንኩም ይስምዐኒ እዩ፣ ኣነ ንዓርሰይ ይስምዐና እዩ። ስለ ዝኾነ ዝከኣለና ዘድልዮ ኣካል ኣብጺሕና ብሓባር ኮይንና እዚ ሕቶ እዙይ ከመይ ክረአ ኣለዎ ዝብል ፕሮሰስ ክንጅምር ስለ ዝኾንና መዓልትን ሰብን ሂብኩሙና፣ ንሕና እውን ብወገንና ዝከኣለና ክንጽዕር ኢና። እዚኣ ክብለኩም ኢለ፣ ካልእ እዚ ኢለ ከሐጉሰኩም ኣይመጻእኹን። እዚ እታ ተጸግመና ምዃኑ፣ ጸገምኩም ጸገምና፣ ጸገምና ጸገምኩም ምዃኑ ካብ እንርኢ ብዙሕ ዓመታት ጸኒሕና፣ ብፍላይ ከዓ ዝሓለፈ 5 ዓመታት ብተግባር ኣመስኪርና ኢና። ፈላሲ የለ፣ ቀሺ የለ፣ ሰበይቲ የለ፣ ሰብኣይ የለን፣ ጸገም ዘይበጽሖ የለን። ንሕና ምሳኻትኩም እንተዘይውዒልና እውን ኣብዚ ምስ ከመይ ዝበለ ኣዴታት ንውዕል ከም ዘለና በዓልትና ንፈልጥ። እናነባዕናን እናተሰምዐናን እሞ ሓቢርና ኢና እንፈትሖ ናይ ትግራይ ናታትኩም ጸገም፣ ናይ ትግራይ ውሕስና ስለ ዝኾንኩም እና ብዝያ ግዜን መዓልትን ሂብና ክንዘራረብ እዚ ዕድል ክትህቡና ይልምነኩም። እዚኣ ተኣኽለኒ። እሞ ከመይ ውዒላትኩም? ከመይ ውዒላትኩም? እሞ ያው ከምዚ ኢልኩም፣ እዚ ኩሉ ህይወትኩም ገቢርኩም፣ ብዙሕ ቁርን ላዕልን ታሕትን ኢልኩም፣ ኣካልኩም ጎዲልኩም፣ ሕዚ ከምዚ ኢልኩም፣ ጥያቄ መልሲ ስኢንኩም ከምዚ ክትብሉ ከለኹም ውሽጥና ይደሚ እዩ ዘሎ። ይስምዐና እዩ ዘሎ፣ ንሕና እውን ከም ሰባት ማለት እዩ። ሕዚ ናብዚ እውን ክትወፁ ከለኹምስ ደስ ኢልኩም ከይኮነስ ተሸጊርኩም ምዃንኩም ባዕሉ ግልፂ እቲ ሓሳብኩም እውን ይረአ ኣሎ ማለት እዩ። ነገር ግን ሕዚ ንብለኩም ንሕና እንታይ ኢና ክንብል መፂና፣ እቱ ካብ ፀላኢ ዘድሓንኩምዎ ህዝቢ ትርእይዎ ዘለኹም ፈቲኹም ኣይኮንኩም፣ ይገላታዕ ኣሎ እሞ እቲ ጥያቄ ጥያቄ እዩ። ወገን ዘሎ ክምልስ ዝግብኦ ኣካል እውን ክምልስ ኣለዎ። ንሕና እውን ኣብ ጎንኹም ጥያቄ ኮይና ምሳኻትኩም ክንሓትት ኢና። እቲ ዝንገላታዕ ዘሎ ህዝብኹም ግን ነቲ ህዝቢ ኢልኩም ጥያቄ ኣብቲ ዝግብኦ ኣካል ንክኸውን እዚኣ ክንልምነኩም ኢና መፂና ዘለና እምበር ንስኻትኩም ካብቶም ዝሞቱ ውሑዳት ጉዱኣት ኣካል እሞ ችግር ኮይንኩም ከምዚ ዓይነት ንሕና ንስኻትኩም ክትሕጎሱ ክትድሰቱ ሃገርና ኣትሪፍና ኢልኩም ካሊእ እዩ ዝስምዐና ነይሩ። ሕዚ ኩሉ ህዝቢ ውሽጢ ሓዘን ውሽጢ ዘሎ ይደሚ ዘሎ ቀላል ኣይኮነን፣ ደስ ኣይበለን ዘሎ። ግን ጥያቄኹም ጸገም ስለ ዘሎ ጸገምኩም ግን ከፊልካ ንሕና እውን ነቲ ዝምልከቶ ኣካል እቲ ጥያቄኹም ክምልስ ከም ዘለዎ ምሳኻትኩም ኮይና ክዘራረበሉ። ሕዚ ግን እቲ ዝገላታዕ ዘሎ ህዝቢ ብዙሕ ነገር ጸገም ዘሎ ነገራት እኒኤ። እታ መንገዲ ክትፈትሕዋ ደሊና ኢና ናብዚ መፂና ዘለና። ደሓን ዶ ውዒላትኩም? ደሓን ዶ ውዒልኩም? እሞ ሕዚ ከምቲ ኣነ ብዙሕ ፍሉይ ነገር ካብኣቶም የብለይን፣ ግን ሓሳብ ክንልመነኩም ኢና መፂና። ብስጋ እውን ኣሕዋትና ኢኹም፣ ደቅና ኢኹም፣ ብመንፈስ እውን ደቅና ኢኹም። ኩሉ እቲ ዓዲ እውን ናታትኩም ዓዲ እዩ፣ ንስኻትኩም ዘጽናሕኩምዎ ዓዲ እዩ። ብዘይ መንእሰይ እውን ዓዲ ክቐውም ኣይኽእልን። ትማሊ እውን መንእሰይ እዩ ተጓየየሉ። ጽባሕ እውን መንእሰይ የድልዮ እቲ ዓዲ። መንእሰይ ንብዙሕ ነገር ይሰርሕ። ኣብ ንእስነት ግዜ ብዙሕ ስራሕ ይስራሕ። እና እዚ እቲ ክንልምነኩም ዝመጻና ግን ከምዚ ዝኣመሰለ መቺኩም ከይኮነ ናይ ምሕደራ ናይ ፍትሒ ጉዳይ ጉድለት ከም ዘለኩም ከም ዝበጽሐኩም ንርኢ ኣለና ማለት እዩ። ስለዚ ኣብ ዓድና ከዓመ ብዙሕ ግዜ እናጎደለ እዩ መፂኡ እሞ እቲ ዝጎደለ ናይ ምሕደራ ጉዳይ ናይ ፍትሒ ጉዳይ ዝጎደለኩም ነገር ዝመልእልኩም ኣካላት ንሕና እውን ክንፍለየኩም ዘይኮነስ እኳ ደኣ ዳቤርና ወሲኽና ዓበይቲ ወሲኽና ክንቅፅለሉ እቲ ነገር ብሰላም ንክፍታሕ እትደልይዎ ነገር እውን ምላሽ ንክወሃበኩም ከፍ ኢልካ ኣብ ኣዳራሽ ኣብ ፀሓይ ከይኮነስ ኣብ ፅላል መፍትሒ ንክወሃብ ፍትሒ ዝህቡ ኣካላት ፍትሒ ንክህቡ፣ በዚ ምኽንያት እዚ መንገዲ ግን ጋሻ እንተዘይኣትይዎ እቲ ከተማ እውን ጥቕሚ ክህሉ ስለ ዘይኽእል፣ ኣጋይሽ ጋሻ እውን ስለ ዘሎ፣ ሕሙም እውን ስለ ዝህሉ፣ ንኹላትና እውን ጸገማት ስለ ዝኸውን፣ ከፊልና እቲ ጸገማትና ግን ክፍታሕ በዚ ክንልምነኩም፣ እቲ መንገዲ ክኽፈት፣ እቲ ነገራት ግን፣ እቲ ጉዳይ ግን ክቕጽል። ብምንታይ ክቕጽል? ብጠረጴዛ ፍትሒ ዝህብ ኣካል ፍትሒ ክህብ፣ ምላሽ ዝህብ ኣካል ምላሽ ክህበኩም። በዚ ክንልምነኩም ደቅና፣ ኣሕዋትና፣ በዚ ኢና ናብዚ ደኺምና ዘለና እሞ፣ በዚ ክትልመኑና፣ እሺ ክትብሉና ደቅና፣ እግዚኣብሔር ከዓ እሺ ዝብል ሰብ ዝፈቱ እሞ፣ እሺ ንክትብሉና፣ ሕራይ ንክትብሉና፣ በዚ ንክትልመኑና ኢና ናብዚ ደኺምና ዘለና ወለዲ። ሰሚዕናዮም መዓት ግዜ። እሺ፣ እሞ ክትዋሃብ ኢኻ፣ ስቕ በሉ። ሓንቲ ግዜ ደኽመኩም እኮ እየ። ሓንቲ ግዜ ሱቕ ዘይንብል። ሕጂ ረይዶ። ምምሕዳር ረኺብናዮም ኢና። ዓበይቲ ዓዲ እውን እዮም ይፈልጡ እዮም እቲ ጉዳይ። ሕዚ ንልመና እዮም መፅኦም። ዘይፈልጥዎ ጉዳይ እኮ ኣይኮነን። ሕዚ ንሕና ኢና ክነዋግዕ እኮ። እሱ ኣይኮነን ዘዋግዕ። ክልተ ሰለስተ ሓሳብ ክነዋግዕ ኢና። ካብኡ ናይ ባዕልና ሓሳብ ክንሕዝ ኢና። እሺ። መጀመርያ መፂኹምና ዘለኹም ዓበይቲ ዓዲ መራሕቲ ሃይማኖት እግዚኣብሔር ይሃበልና። ንመስቀል ወለድና ንፈልጥ ኢና፣ ወለድና ከውግዑልና። መስቀል ከፊልካ እዩ ዝመጽእ፣ መሳቕል ሒዝኩም ኢኹም መጺኹም እኒኹም። ስለዚ ንዓኻትኩም ክብረት ይሃበልና። እንታ ምምሕዳር ግን እንታይ ዝበለ ምምሕዳር፣ መን እዩ ክዛረብ ዝኽእል ምምሕዳር? ዋ፣ ብኽብሪ ለሚናዮ፣ መንገዲ ማይ ኣውፂናሉስ እንታይ ኢልና ኢና? ስለዚ ዘለኹም ዓበይቲ ዓዲ ዝሄር ይሃበልና። ናብዚ ምጉሃይኩም እውን ብጣዕሚ ክብሪ ይሃበልና። ውላድና ኢልኩም ናብዚ ዘኪርኩም ምምጻእኩም ዝሄር ይሃበልና። እንተዘይከይኑ ካብ ዝምልከቱ ካብ ክልል ይምጻእ። ኖ፣ ኖ፣ ካምቶ እዚ ዘሎ ምምሕዳር ኢና ተይልና ኣሽዑ ንርድኦ። እንተዘይከይኑ ለውጢ ክበና ዝኽእል ተኾይኑ ይምጻእ። ካብ ክልል ከይመጸና ግን ንኸፍታ ይብልና ክንቅጽል። እረ እንዲያውን ወሲኽና ካብዚ ዝጠንከረ ክነብል ክሳብ ሀዚ ዝርዳእ ኣካል ይመጽእ ዶ ኾን ተባሂሉ ቀሊል ነገር ኢና ጌርና። እረ ካብ ድሕሪ ድማ ከቢድ ነገር ኢና ክንገብር። ፀሓይ እውን ስለ ልውዐና ኣሎ ማለት እዩ። ኣነ ኣብዚኣ መፂኹም ዘለኹም ዓበይቲ ዓዲ መራሕቲ ሃይማኖት ማለት እዩ። ሓንቲ ጌጋኹም ዶ ክነግረኩም፣ ትልምንዎ ኣካል ለኣና ለይኮነስ ብቲ ምምሕዳር ኢልኩም ትኣምኑሉ ሰብ ልኢኹም ክትልምንዎ ነይርኩም። ትልምንዎ ሰብ ኢኹም ተጋጊኹም ዘለኹም። ንሕና 3 ዓመት ሙሉእ ካብ ንመፀ እዚ ማለት እዩ ለሚንና፣ ክንደይ ነገር ጌርና፣ ደብዳቤ እቲና፣ ክንደይ ለይገበርናዮ ነገር የለይ ማለት እዩ። ተረዲኩም? ሶ ክልመን እንድሕር ኮይኑ ሕደግ፣ ትጋገ ኢኻ ኣለኻ፣ ኣስተናግዶም፣ በቲ ልወፀ መምርሒ ተግባራዊ ግበረሎም ኢልኩም ክትልምኑ ዘለኩም ልመን እዩ። ኣነ ምምሕዳር ኣሎ ኢለ ኣይኣምን እየ። 2 ወርሒ 3 ወርሒ ብግሊ ጉዳይ እየ ተመላሊሰስ ኣብ ቢሮ ረኺበዮም ኣይፈልጢ። ተለይ ኮይኑ ግን ተሃልዩ ኣሎ ኢልኩም ትኣምኑ ተኾይንኩም ግን ከድኩም ልኡ ለምንዎ፣ ልኡ ለምንዎ እየ ልብለኩም። እዚ መልእኽተይ። ኣብ ስማ ዓበይቲ ሰባት፣ ዓበይቲ ዓዲ ኣቕሽቲ ምናምን የቐንየልና። ብፍላይ ኣብዚ ዘለኹም ብቐዳማይ ኢለ ብኣካል ኣዋጊዕናኩም ነይርና እንዲና ትፈልጥዎ ኢኹም ኣብዚ ዓዲ ከመይ ከም ዘሎ። ኣብዚ ዘለኹም ኣመሓደርቲ ኢና ትብሉ ኣካላት ግን ሲ፣ እዚ ዓድስ ብፍላይ ኣብዚ ዘለኻ መነፀር ጌርካ ዘለኻ ዞባ ኣመሓዳሪ ዝተባሃልካስ ኣመሓዳሪ ምዃንካ ዘብ ዘሎ ህዝቢ ይፈልጠካን። ሓደ ሓደ ክጠርዑ እዞም ተወከልቲ እዮም ዝፈልጡኻ እምበይ ዓዲ ሆቴል ኮይንካ ኣይኮነን ዝመሓደር ብስሩ። ቢሮ እኒአኩም እኮ። ቢሮ ዕፁብ። ገለ ኣብ መንገዲ ትረኣዩ። ኣነ ንባዕለይ ንዓኻ ይፈልጠካ እዩ ብስሩ። ሕዚ ኢና ንሰምዕ ኣለና። ኣመሓደርቲ እዮም ተባሂልኩም እምበይሲ። ንስኹም ዓዲ ክተመሓድሩ ኣይትኽእሉን። ዓዲ ንስኹም ኢኹም ተባላሽዋ ኣለኹም። ቁፅሪ ሓደ። ሕዚ ለ ንስኹም ትግራይ ሙሉእ መሬት እናተዓደለ እኮ ኣብ ዓዲግራት እኮ ፍልይ ዝበለ ታሪኽ እኮ ኢኹም ሰሪሕኩም። ዝተዋሃብናዮ ኮንቲነር 700 ኮንቲነር ሂብና ኢልኩም ዜና ሰሪሕኩም ሲ ዝመንጠልኩምና ዓዲ እኮ ኢኹም ንስኹም። ንበይንኹም ብስሩ ተራእዩ ለይፈልጥ ሕሸት እኮ ኢኹም ሰሪሕኩም ንስኹም። ሚድያታት ፀዊዕኹም ክመቐለስ መሬት ሂብና ን700 ኢልኩም ዜና ሰሪሕኩም መንጢልኩምና። ሕዚ ለ 3 ዓመት ሙሉእ ተለሚንካ ዝነዓቅካዮ ህዝቢ ሓንቲ መዓልቲ ሰብሲብካዮ ዘይትፈልጥ ህዝቢ ሲ ሕዚ ኣብ ሎማዓንቲ በፂሕካስ እንታይ ኢኻ ትምልሰሉ እሞ እስኻ? እንታይ እኒአኩም ሓሳብ? ሕዚ እውን ንስኹም ትምልስዎ የለ፣ ትኸፍትዎ ፀርጋ የለ። ሕዚ ለ ክፍታሕ ተኾይኑ እዚ ፀርጋ እዚ ህዝቢ እንዲ ዝጉላእላ ኣሎ፣ ሕና ለ ህዝቢ ኢና ንጉላእላ ኣለና። ሕና ህይወትና ኢኹም ተባላሽዩልና ኣለኹም። ሕዚ ለ ካብ ክልል ይኹን ካብ ፌደራል ይኹን ዝምልከቶ ኣካል መፂኡ ሕቶና ተዘይመሊስልና መሬት ንስኹም እናሸጥኹም ትብዝብዝዎ ኣለኹም። መሬት ንጎንጎ ጨረታ ዶ ሊዝ ዶ እናበልኹም ትብዝብዝዎ ኣለኹም ዓዲ። ሕና ኢና እኮ ደቂ ዓዲ፣ እስኻ እኮ ኣይኮንካን ወዲ ዓዲግራት። ኣነ ዘይነብረሉ ዓዲ እስኻ ከመይ ጌርካ መሬትና እናሸጥኹም ትነብሩ እስኹም ብናና መሬት? ሕና ለይንነብረሉ። ሕጂ ናትና ጥያቄ እንታይ እዩ? ከም ህዝቢ ዓዲግራት ፍሉይ ጥቕዓት ይበፅሐና ኣሎ ብዚ መንግስቲ እዚ። ካልኦት ወረዳታት ዓዲለን እየን። ኣብዚ ዓዲ እዚ ጥራሕ እዩ ተፅዕኖ ዝበፅሐና ዘሎ። ፅረና ዝንቀሳቐስ መንግስቲ፣ ፅረና ዝኾነ ምምሕዳር፣ ፅረና ዝኾነ መን ከምፁላ ከም ዝደልዩ ነቲ ዓዲ ኣይፈልጥን ማለት እዩ። ከም ህዝቢ ዓዲ ግራትስ ፍሉይ መጥቃዕቲ እዩ ዝበፅሐና ዘሎ። ወረዳታት ኣለዋ ሂበን፣ ተዋይነን ሂበን። ኣብዚ ግን ንበይንና ንጥቀዐሉ መንገዲ የለን። ሰለስተ ዓይነት ስድራ ስውእ፣ ሰለስተ ዓይነት ውጉእ፣ ሰለስተ ዓይነት ሕሙም። ከምዚ እናገበርኩም ክትመርሑና ኣይትኽእሉን። ሕጂ እውን ማለት እዩ። እመን ኣይትእመን ትኸፍታ ቢሮ የላን ማለት እዩ። ብምንታይ ሞራል ናብዚ ከም ትመፁ ዓይኒ ጤል ዝበልዓኹም መራሕቲ ደፋራት። ሕጂ እውን ማለት እዩ። ትኽፈት ቀበሌ የላ፣ ትኽፈት ወረዳ የላ፣ ትኽፈት ዞባ የላ። ምስ ህዝብና ናይ ባዕልትና ርድእ ንገብር ኢና። ንዓና መፂኡ ከረዳድአና ዝኽእል ኣካል ግን የለን። ዋ፣ ኣነ ብደወይ ክሞት ቀስ ብቐስ ቀትለኒ እዚ። ኣጥሚዩ ቀትለኒ። ገፅና እስኪ ረእይዎ። ተጋሩ ንመስል። እሱ ግን ረእይዎ። ንዓና ናፋሕሸወና ሲ ኣይነብራን። እስኻስ ብፍፁም ተኣምር ማለት እዩ። እዚ ናይ ሕጂ ቀሊል እርምጃ እዩ ማለት እዩ። ወይ ተታሒዝና ንኸዳ ኢና፣ ወይ ከዓ በይነይ ብጥሜት ኣይሞታን ማለት እዩ። እቶም መራሕቲ ሃይማኖት ናብዚ መፂኹም ንዓና ክተስተናግዱ ክብረት ይሃበልና፣ ኣቐዲምና ማለት እዩ። ካሊእ ግን ኣነ መጀመርያ ንኸንቲባ እየ። እዋ፣ ንሕና እኮ ቆልዑት ኣይኮናን። ከንቲባ ስሔታ ተሓቢኡ ወይ ከዓኒ ምጉላት ተሓቢኡ መን ድዩ ውፅእዎ? ዋ፣ እንታይ ኢና ንዛረብ ዘለና? 823 ኣሎ መሬት ኢልካ እምኒ ኩርናዕ ይቀመጥ፣ እንታይ እዩ ተዓዲሉ ስጋብ ሕጂ? ዋ፣ ህፃውንቲ ዲና ንሕና? ኣብዚ ዓዲ እኮ ኢና ተወሊድና ዓቢና። ዋ፣ ከንቲባ ማህተም ይመንጠል ተባሂሉ መን ድዩ መንጢሉ ማህተም ኣረኪብካ? እዚ ክርሳዕ። እቲ ናይ ገድልስ ይትረፍ እሞ። ዋ፣ ተሓቢእኹም ደይኮንኩም ኔርኩም ኣብ ማርታ? ኔርኩም ዲኹም ኣብ ከንቲባ ቤት ጽሕፈት? ኣብ ማርታ ተሓቢእኹም። ህዝቢ ኸኣ ይተሓባበር ኢልኩም፣ ተሓባቢሩ ህዝቢ ኣረኪቡኩም። ምስ ኣረከበኩም ቸይ ቸይ። ዋ፣ እዚ እቲ ኣመራርሓ ማለት? እስኻ ደመወዝ ትወስድ ኣለኻ፣ ሓቅኻ ኢኻ። ኣብዚ ግን ንሕና ቆልዑት ሒዝና፣ ገዛ ክራይ ሒዝና፣ ኣብ ምንታይ ኢና ተደርቢና ዘለና? እዚ ኣይሕሰብን። ክዕድል እየ 823 ንዑ እምኒ ኩርናዕ ተባሂሉ። ሕራይ ንዑ በሉ ኢልና ኸዓ ከይድና እምኒ ኩርናዕ ምሳኻ ኣቐሚጥና። እንታይ ተዓዲሉ ካብቲ 823? ንሕና ደጽናዕናዮ ገጠር ገጠር ከይድናስ ሊስታ ሊዝ ኣውፂእኹሞ። እዚ እዩ ግብሪ፣ እዚ እዩ እቲ ስራሕ። ንምንታይ ደኣ እቲ ሊዝ ደው ደይብል? ኣጽንዑ ኢልኩምና። ከይድና ምስ ከንቲባታት፣ ምስ መሃንዲሳት ኣጽኒዕና። ዋ፣ ክቡር ኣመሓዳሪ ናይ ዞባ እኮ ኔርኩም ኢኹም፣ ኣብ ኣዳራሽ ክንእከብ። ሓቅኹም ኢኹም፣ ይሃቡኹም መሬት ኢልኩም። ኣበይ ደኣ ኣሎ? ብኣንደበትና ጥራይ ኢና ንዛረብ። ስድራ ስውኣት ንምንታይ ደይወስድ ቅድሚት? እዚ ተጋዳላይ ዝኾነ ሓይ ቅድሚት ሃቡኒ ይበለ። ስድራ ስውኣት መጀመርያ ይተዓደል። ድሕሪ ስድራ ስውኣት ከዓኒ ብጉዳእ ኣካል ደረጃ ድወፆ ረኣዩና እኮ ኢሉ። እዚ እኮ ኢኹም ረጊፅኩሞ። ረጊፅኩሞ ከም ጫማኹም ከይድኩም ሲ ሕጂ ንዕባ ኣቦይ ቀሺ ላሙንና፣ ንዑ ኣባቴ ላሙንና። እንታይ ኮይንና ክንላመን? እንታይ ነብሲ ዲና ቀቲልና? ግቡእና ፈፂምና እንዲና መፂና። ግቡኡ ዝፈፀመስ ይድርበ። ካሊእ ዓዲ ንምንታይ እያ ደይትድርቢ? ዋ፣ እተን ዞባታት ከማና እንዴን ወፂኦም። ከመይ ገይሮም ሰም ተመሓዲሮም? ዋ፣ ከንቲባ ጨረታ ክተዋፅእ ደስ ይልካ ኣሎ። ነዚ ተጋዳላይ እዚ ክትዕድሎ ወይ ንስድራ ስውእ ግን ኣቢኻዮ። እንታይ ሕጂ ደኣ ምልማን ኣድልይካ? ንምንታይ ክትልምነና ሒዝካዮም መፂኻ? እንታይ ገይሮም ንሶም ከ? ዋ፣ ፍትሒ ድዩ እዚ? ምናልባት ሻዕብያ ቶክቶ ትብል ነይሩ፣ ግን ንዑ ኢልኩም ከዓ ብክሳድ መንእሰይ ምወሰድኩም። ካብ ከንቲባ ኣይምተረፈትን እዚኣ። ንሕና ኣዴታት ዙራ ምበልኩም። ተበርህ ኣብዚ ሕጂ መፅያ ንሄለ እንታይ እያ ክትልምን? ለሚና እኮ ምሳና ለሚናትካ ኣብ መዛጋጃ ቤት መሬት እዚ ዘሎ 05 ንተጋዳላይ ዝኸውን ይወሃብ ኢላትካ። ረጊፅካዮ እኮ ሽዑ። ዋ። ሕዝስ ክትልምኑ፣ ኧረ መሕፈረኩም። ኧረ ዝባን ሕጊ በጃኹም። ዋ። ከንቲባ ሕጂ ከምዛ ደይትፈልጥስ ከምዚኣ ኢልካ ተጨቢጥካ። እዚ ድዩ ዝግበር? ኧረ በጃኹም። ዋ፣ ኣነ ቅር ይብለኩም። ኣነ ንምንታይ እየ እቲ ካሊእ ኣጋጣሚ እዚ ብጻይ ገብረስላሴ ክዛረብ ከሎሲ ሰለስተ ምዕራፍ እዩ። ኣነስ ክልተ ምዕራፍ እንደ ወፅየ። ተተርቲረ እንደ መፅየ ዘለኹ። ከምኡ ድዩ ዝግበር ኮይኑ? ሕጂ ሰባት ሒዝካ መፂኻ፣ መሓደርቲ ሒዝካ መፂኻ፣ ኣቦይ ቀሺ ሒዝካ መፂኻ፣ ክልመን እዩ ዝግብኦ። ከይለመና ከለና ከይተለማመናሲ ኣስተናግዱና ስነ ስርዓት ጌርኩም። እቲ ክወስድ ዝግብኦ ቅድሚት ደረጃ ኣውፂኹም ዓድልዎ እንዲና ኢልና። ዓዲግራት መሬት ተሳኢኑ። ንምንታይ ኣብቲ ቃንዳ ዓሮ ዘሎ ጎቦ ተሂብካዮ እኮ ሰብ ብፅፍሩ እዩ ክሰርሖ። ናይ ምዕዳል መንፈስ ግን የብልካን። ዞባ ፖሊስ መፂኡ ኣሎ ተስፋይ። ተዛሪቡ እንዲ ጥዑም ዘረባ ኣብቲ ኣዳራሽ። ኣበይ ጠፊኡ እቲ ዘረባ? ዋ፣ ኧረ ለኣከ፣ እዚስ፣ ረዳኢ፣ እዚ ፍትሒ ይኮነ። ኣቦይ ቀሺ ከኣ ኣይትድከሙ። ንሕና ውላድኩም እንዲና ትኽክል። ክንሰምዐኩም እኮ ግድን እዩ። ካባኻትኩም ኣብራኽ ኢና ወፂና። እቲ ዝስራሕ ዘሎ ዓዲግራት ግን ምምሕዳር ኣይኮነን። ንጅቦኦም እዮም ዝሰርሑ ዘለዉ። ጅቦኦም ይመልኡ ኣለዉ። ገዝኦም ይመልኡ ኣለዉ። እከለ፣ እከለ፣ እከለ ተባሂሉ ይፍለጥ እኮ እዩ። እከለ፣ እከለ ተባሂሉ ይፍለጥ እዩ። መን እዩ ገዛ ገዚኡ፣ መን እዩ ደይገዝአ? ስለዚ ኣነ እታ ፍትሒ ግን ትኽክል ኣይኮነትን እየ ክብል እዩ። ሓደር ሰብ የለን። ካሊእ ሊዝ ዝበሃል ጠጠው ይብለና። ሊዝ ዝበሃል ጠጠው ይብል። ሳልሳይ ቤት መዘጋጃ ኢለ ስለ ዝኾንኩ ይኾን። ራብዓይ ሃርበኛ ኮሚሽን ኣይውክለናን ኣይኣትን። በቃ ሃርበኛ ኮሚሽን ስለ ዘውቅዐና ዘሎ ናይ ክልል ሃርበኛ ኮሚሽን ይመጽእ፣ ናይ ክልል ዝምልከቶ ኣካል ይመጽእ፣ መሬትን ካዳስተር ይመጹ። እዚኣ ሒዝና ንዝቲ፣ እዚኣ ንጽባሕ ፕሮግራም ተኽኢልካ ግበራ። ተዘይጌርካያ ከዓ ክንቅጽል ኢና ሕና። ካሊእ ኬላ እውን ስለ ዘለና ድሓረ ክነዋግዕ ብዚኣ ተኣኽለና። ኦኬ፣ ሕራይ። የቕንየለይ ንዝፈቐድኩምለይ። ብዝኾነ ነቲ ዝቐረበ ሕቶኹምስ ክምልስ ኣይኮንኩን። እታ ዘላ ምስ ዞባን ክልልን ዘራኽብ ገመድ ግልፂ ክገብረልኩም ስለ ዘለኹ ጥራሕ እየ። እዚኣ ምዃና ግልፂ ግበሩ። ሎማዓንቲ ተኣኪብና ረፊድና፣ እቲ ፀገምኩም ሰሚዕናዮ ኢና። ምንጭ ዋና መበገሲኡ ከዓ ናይ ተጠቃምነትን ንሕና ዝፈጠርናዮ፣ ናይ መሪሕነት ኣካላት ዝፈጠርናዮ ጉድለት ናይ ተጠቃምነት ፀገም ኣብዚ ከም ዘውደቐኩም ተረዲእና ኢና። ስለዚ እቲ ዘድልየኩም ሰብ ኣብ ዞባ ይሃሉ፣ ኣብ ክልል ይሃሉ፣ እንተስ በመራርሓኹም፣ እንተስ ብባዕልኹም ትሓቱ። መወዳእታ ኣብቲ ባይታ ኮይኑ ዘረጋግፅ ናይ ከተማ ምምሕዳር እውን ኣሎ። ንሱ እውን ምስኡ ይቐርብ። ንስኻትኩም እውን ትቐርቡ። እታ ተድልየኩም ሕቶ ይቐርብ። ይፍለጥ እዩ፣ ግን ድማ ብኣገባቡ ኮፍ ኢልና እቲ ሕቶ ይቐርብ። ዝምልስ ኣካል እውን መምርሒ ዘውፀአ፣ መምርሒ ከትግብር መደብ ዝተዋሃበ መሪሕነት፣ ዘለና ናይ ባይታ ጸጋ እንታይ እዩ ዘሎ? ኮፍ ኢልና ሕቶ መልሲ እንምልሰሉ ዕድል ምፍጠር እያ እታ ሓሳብ እምበር፣ ትኽክል ኢኻ፣ ትኽክል ኣይኮንካን ብዝብል ኣይኮነን። ካልኣይ፣ ብዘጋጣሚ ሓሳብ ዝሃብኩም፣ ሓሳብኩም የኽብሮ እየ ናይ ኩለኹም። እወ፣ ኣይትፈልጡንን። ኣጋጣሚ ኣብ ካሊእ ወረዳ ነይረ። ኣብቲ ዘለኹዎ ወረዳ ቢያንስ 4000 ዓዲልና ኢና ምስ ኮሚቴ ኮይኑ። 4000 ሃርበኛስ፣ ግደፍ፣ ኖ፣ ኖ። 4000 ሃርበኛስ ከማኹም ዝበለ ዓዲለ እየ መፅእ። ናይ ሓፂር ግዜ ፃንሒት እዩ ዘሎ ማለት እዩ። ሶ ከየስተውዐልካ ከይፈለጥካ ዞባ ኣመሓዳሪ እውን ኣይኮንኩን። ዞባ ሓባር ኮሚቴ እየ። ግን እቲ ናትኩም ሕቶ ቅቡል እዩ። ከምቲ ዝተፈትሐለን ወረዳ ክፍታሕ ኣለዎ። ኣነ እውን ሸር ይገብር። ስለዚ ኣብ ዝገበርኩሞ መድረኽ ዲሞክራሲያዊ መድረኽ ክንገብር፣ መራሕቲ ሃይማኖት እውን ኣብ ጎድንኹም ኣለዉ። ሕቶኹም በሪኹ ኣሎ። ክንሰምዕ፣ ካብ ምስማዕ ክንምልስ፣ እንድሕር ዘይንመልስ ንገልስ። ኣነ፣ ና፣ ና። ና፣ ና፣ ግደፍ፣ ደሓን። ደሓን ግደፍ። እታ ናይ መዓልቲ ጉዳይ፣ ግደፍ፣ ደሓን። ናይ መዓልቲ ጉዳይ፣ ኣዳምፁ ደሓን። ግደፍ ደሓን፣ ምንጭብጫብ እውን ይትረፍ፣ ፀገም የብሉን ደሓን። ኣይደለኹን ኣነ እውን ደሓን። ኣነ እውን ኣይደለኹን፣ ፀገም የብሉን። ናብቲ ክኸውን ዝግብኦ መፍትሒ እየ ዝዛረብ ዘለኹ። ዞባ ኣመሓዳሪ እውን ኣጋጣሚ ክልል ነይሩ መድረኽ ገዲፉ ይመፅእ ኣሎ። ቢያንስ ኣብዚ ድሕሪት በፂሑ ኣሎ። ዘድሊ ሰብ እውን ክነምፅእ መዓልትን ቦታን ነፅሩ። እታ ናይ መወዳእታ ግን ብውሽጥኹም ትሕቶ እናሓተትኩም ኣብዚ ገጢሙ ዘሎ ናይ መሰረተ ልምዓት ፀገም ግን ናይ ከተማ ምምሕዳር ጥራሕ ምዕፃው ኣይኮነትን። ናይ ዞባ መሪሕነት ጥራሕ ምዕፃው ኣይኮነትን። ናይ ከተማ ዓዲግራት ህዝቢ ጥራሕ ምዕፃው ኣይኮነን። እዚ መንገዲ ዓፅዩ ዘሎ ናይ መላእ ከባቢ ጎረሮ እዩ ከተማ ዓዲግራት። ተረዲአ እየ ደሓን። ስለዚ እታ ሕዚ ብመምርሒ ኣይኮንናን። ክትርድኡልና ውሽጥኹም ሕቶ ኣሎ፣ ንዚኣ ክትፈትሑልና እሞ ካብ ፅባሕ ጀሚርና ዘድሊ ሰብ ክነቕርብ፣ ዘድሊ ሕቶ እውን ክንሰምዕ፣ እታ ተስማዕምዕ መልሲ እውን ክነቕርብ ዕድል ሃቡና እያ።